ሄይ ካልድ። ሃ ዓምና። ኦኬ ደሓን፣ ሰኑ ክዛረበካ እየ። ኦኬ፣ ሕራይ። ዋ፣ እንታይ ዳ ደልዩ ንኸውን? ሕማቕ ነገር ዶ ኣበላሽ ይኸውን? ወይ እቲ ፕሮጀክት ዶ ሕማቕ ገይሩ ይኸውን? ዋ፣ ካብ ስራሕ ጥራይ ከይጠርዘኒ፣ ካብ ስራሕ ጥራይ ከየውፅኣኒ። ዋ፣ ስራሕ ኣይረክብኒ፣ ካብዚ ወፃኢ ስራሕ ዝበሃል ኣይረክብኒ። እንታይ ዳ ገይረ እየ ዝኸውን ከም ዝብለኒ ዘሎ? ገለስ ገይረ ኣለኹ። ገለ እንተዘይገብር ነይረስ ከምዚ ኣይምበለንን ነይሩ። ዋ፣ እንታይ ዳ ገይረ ማለት እዩ? እንታይ ዳ ገይረዮ? ስራሕ ኣበላሸ ይኸውን? ፅቡቕ ዶ ኣይሰርሕን ዶ ኸውን? ግን ምስቶም ካስትመር ፅቡቕ ርክብ እዩ ዘለኒ። ዋይ፣ ካብ ስራሕ ጥራይ ከይጠርዘኒ፣ ካብ ስራሕ ጥራይ ከይሰጎኒ። ያሎ፣ እታ ሶኒ መዓስ እያ ትመፅእ? ሶኒ፣ ፕሊዝ፣ ፕሊዝ፣ ፕሊዝ። ዓምና፣ ሶኒ ክዛረበካ ኢልካኒ ነይርካ። ሃ፣ እወ፣ ክዛረበካ እንደልየ ነይረ። መዓስ ኢኻ ትውድእ ትምህርቲ? እዚ ዓመት ዲኻ ወይስ እታ ትመጽእ ዘላ ዓመት ኢኻ ትውድእ? ነዚ ዲኻ ከምኡ ኢልካኒ ነይርካ? ሶኒ ክዛረበካ ዝበልካኒ? እወ፣ እዚ እየ ክዛረበካ ደልየ ነይረ። ናኒ ሕጂ ሻሂ ንስተ እሞ፣ ሻሂ ሰቲና ቀልጢፍና ንምለስ። ኦኬ፣ ሕራይ። ኢኹማ ዶ? ኩሉ ግዜ ሓንጎልና እቲ ቀንዲ ጸላኢና እዩ። ኩሉ ግዜ ሕማቕ ኣተሓሳስባ ከም ትሕስብ ይገብረካ። ሕማቕ ነገራት ኣብ ሓንጎልካ ከም ትገብር ይገብረካ። ብሰንኪ እዚ ድማ ኩሉ ግዜ ካብ ኣወንታዊ ኣሉታዊ ዝኾነ ኣተሓሳስባ እዩ ኣብ ሓንጎልና ዝበዝሕ። ዝኾነ ነገር ክትገብሮ ትደልዮ ነገር፣ ምናልባት ቢዝነስ እንተኸፊተ ገንዘብ ከይፈሽል፣ ትምህርቲ እንድሕር ደኣ ጀሚረ ምናልባት ከይወድቕ፣ ወይ ድማ ዝኾነ ምስ ሰባት ዘለኒ ርክብ ምናልባት ከይፈሽል ዝብል ኣተሓሳስባ ንገብር። That's why ኩሉ ግዜ እቲ ቀንዲ ጸላኢና ሓንጎልና እዩ። ኩሉ ግዜ ንስኻ በቲ ዘእመንካዮ እዩ ሓንጎልካ ዝኸይድ። ብኣወንታዊ እንድሕር ደኣ ተቐቢልካዮ፣ ንሱ እውን ብኣወንታዊ ክቕበሎ ይኽእል። ግን ኩሉ ግዜ ኣሉታዊ ትሓስብ እንተኾይንካ፣ ምስ ኣሉታውያን ሰባት ትኸይድ እንድሕር ደኣ ኮይንካ፣ ንስኻ ቢዝነስ ክትጅምር ደሊኻ፣ ኣሉታዊ ሰብ ምስኡ ኮፍ እንተኢልካ ክትፈሽል ኢኻ። ግዜ ገንዘብካ ኣይትደልን ኣለኻ ማለት እዩ። ትምህርቲ እንድሕር ደኣ ጀሚርካ ድማ ስቕ ኢልካ ስራሕኻ ጀምር። ትምህርቲ እንታይ ክዓብሰልካ? እዚ ሎሚ ዘለናዮ ዘመን ትምህርቲ ኣይጠቕመካን እዩ እንዳበለ ሓንጎልካ ኔጌቲቭ ኣተሓሳስባ ከም ትቕበል ይገብረካ። That's why ኩሉ ግዜ ኔጌቲቭ ኣሉታዊ ኣተሓሳስባ ኣብ ሓንጎልና ክንገብሮ የብልናን። ኩሉ ግዜ ክንዛረብ ከለና፣ ኩሉ ግዜ ዝጅምር ካብ ምንታይ እዩ ዝጅምር? ካብ ዘረባ እዩ ዝጅምር። ኩሉ ግዜ ክትዛረብ ከለኻ ኣወንታዊ ዝኾነ ዘረባታት ተዛረብ። ኣሉታዊ ዝኾኑ ነገራት ካብ ሓንጎልካ እለዮም። ክፈሽል እየ፣ ክወድቕ እየ፣ ኣይክእልን እየ፣ ኣይፈልጥን እየ፣ ምስ ሰባት ዘለኒ ርክብ ሕማቕ እዩ ከም ዝብል ኣተሓሳስባ ካብ ርእስና ክንኣልዮ ክንክእል ኣለና። ብጽቡቕ መንገዲ ክትኸይድ፣ ኩሉ ግዜ ኣተሓሳስባኻ ከተማዕብል ዝሕግዘካ እንታይ እዩ? ኩሉ ግዜ ንስኻ ዘለካ ኣሉታዊ ካብ ሓንጎልካ ኣሊኻ፣ at the same time ኣወንታዊ ኣብ ርእስኻ ምምላእ። ኣብ ሓንጎልካ ኔቨር ሕማቕ ዝበሃል ነገራት ክትሓስብ የብልካን። ክወድቕ እየ፣ ኣይፈልጥን እየ፣ ኣይክእልን እየ፣ ክሕግዝ ኣይክእልን እየ፣ ኩሉ ግዜ ኣይክእልን እየ፣ ኣይፈልጥን እየ፣ ኣይክእልን እየ፣ ኣይፈልጥን እየ፣ ክወድቕ እየ፣ ክፈሽል እየ። ኩሉ ግዜ ከምዚ ዓይነት ነገራት ምስ ትሓስብ፣ ዋላ ኢቭን ጽባሕ ገንዘብ ምስ ትረክብ፣ ነቲ ገንዘብ እውን ከመይ ጌርካ ማኔጅ ክትገብሮ እውን ኣይክትፈልጦን ኢኻ። That's why ኩሉ ግዜ ሓንጎልና እቲ ቀንዲ ጸላኢና ብምዃኑ፣ ኔጌቲቭ ኣተሓሳስባ ኣብ ርእሰና ይበዝሕ ካብ ኣወንታዊ ነገራት። That's why ኩሉ ግዜ ንስኻ ትገብሮ ነገራት ብኣወንታዊ ክትሓስብ ፈትን። ብትምህርቲ ይኹን፣ ቢዝነስ ይኹን፣ ስራሕ ይኹን፣ ኣይክእልን እየ፣ ኣይፈልጥን እየ ዝብል ነገራት ኣብ ሓንጎልካ ክትገብሮም ኔቨር ዘይብልካ። ነዚ ምስ ትገብር፣ ትራስት ሚ፣ ንሓንጎልካ ፍሬሽ ክኸውን እዩ። ኣወንታዊ ኩሉ ግዜ ነገራት ክትሓስብ ትጅምር። ኩሉ ግዜ ሰባት ናባኻ መጺኦም ምኽሪ ክሓቱኻ ክጅምሩ እዮም። ኩሉ ግዜ ንስኻ ኣብ ዘለኻዮ ቦታ ምሳኻ ከዕልሉ ክፍትኑ እዮም። ምሳኻ ካባኻ ቁሩብ ትምህርቲ፣ ዕላል፣ ምሳኻ ኮፍ ክብሉ ክጅምሩ እዮም። እንታይ እዚ እቲ the sign of እቲ ሓንጎልካ ኣወንታዊ ነገራት ምስ ዝሓስብ። ኩሉ ግዜ ኣሉታዊ ዝሓስብ ሰብ ምስኡ ዋላ ሓደ ሰብ ኮፍ ክብል ኣይደልን እዩ። ዋላ ሓደ ሰብ ምስኡ ክጽጋዕ ኣይደልን እዩ። ዋላ ሓደ ሰብ ምስኡ ኮፍ ኢሉ ዕላል ይኹን ናይ መጻኢ ፕላን ይኹን ኔቨር ከምኡ ዝሓስብ ሰብ የለን። ፕላን ናይ ብሓቂ እንድሕር ሃልዩካ፣ ኣወንታዊ እንድሕር ኮይኑ ግን ኩሉ ሰብ ምሳኻ መጺኡ ምሳኻ ክዕልል፣ ምሳኻ ፕላን ናቱ ክሕንጽጽ፣ ምሳኻ ጽቡቕ ህይወት ከሕልፍ ክጅምር እዩ። That's why ኩሉ ግዜ ኣወንታውያን ክንከውን ክንክእል ኣለና።